فيلمنا جمرو 1235 أو أستراليا سلسة قلت إن تايلاند استأمن لنا نشتي بزح سنة استأكل لبوتان توسيرا نارئنا أو تصنح قشي نغنازة زي نقرن مو اتا قداميتي مسيطان زفتسمو توعي لغم زنارات نازز اتا خالقيتي أقصل تتقيمات هرا مدحانيت كم سرحتن من متنق على خمزي تفلت انتزارب اتا ساسيتكن نتقشي قانم نخاط نجيرات صارفو اتن زي تنازز خلت تنقلتي أقدمو محنقو نمو اتا ساسيتي سلس تناززت كمحروانات تتصبيت اتقشي نعغغن لينا يلو دحر مزدرا نساون كتحنق إزز تلسي أنخو موتا دحر متصباي رقص أنياتات نخوانو كتلغوان نفتروا اتيوان دحرزت تقشي نتوم متادرات نتوم كل حيلن تتقيمن نخيم اللسا ناي سولوم نمصحف تتقيمو دقام نخدقملن اتوم متادرات نخوصوني حتم اجن اتوم متادرات ازو خلينام سلازامنو نون كيسمعو حديقوم يخدو اما اخلت ليتي اتقشي تمليسو نفترواي متصبو اتريسا بعلوتيو اتمصحف كم بيجمر اتقداميتي من كي تجگرتو يودا اتقاليتي ناغصو تفقلو قروتينا قطقط دحر مصنحون تموت اتقشي اتام سيطان تسمامعي زالت سالسيت تنقاليت كسحواخ مكورن كلو جن زي تفلت حيلن وعلو قوتيتو ناوش تتقالا يأتيو اتقشنا وسنو مدحان كوزروا حميسو خوات سي موكر كنا من مخانا زي ترائيد بتدقاقا من ناوغوتتت ناوش تتملسو بخندي تعري اتقشم ديتو نفت الدلدل تمليسو اتا مصحف من باك جمري مكرمو اتا ساسيت تنقاليت زليلا خفتوش تقالاي بموصا نفت الدلدل تديو من كي تشجرت مصحف تقاصلومو نتقشي افت دلدل حنيقاتو تخيل عشان سلستمئتن سلاسان كلتن او تركي افت زمن الله غوز بهالو زحيلو سراويتات يرخو افت جيزه بش مسلمنان كريستنان كازكايدو زنورو حبيت زبالو طورناتات كوانت نورو اتوم كلته تواغاتي بيمننا فيلسنجن زواز حسب زقتله لو معنتي بنصح سبتي إلهم يمدادو اتوكينات بطعم خبيدن مريرني نيرو بخليتو أنفد دما أقليل كازي الرؤيو لعل كتر زلوهم سوء تيموتو بيمننا فيلسنجن بزعوات مشت بنصح ستيو مستن حسو اتحاده كافت حاده زواز حسابن مقتالنا تفاخوريهم اتمشت نسون كوينات تعود خوينهم سلزودقو مس بزحات والدن مستن عوتو من نوع علون رقم عشان سلستمئتن سلاسان رعتن بمننا فيلسن دقيمهم أولي بياب زكايد زنورة حدا قنياو كينات يساتفو انتم مرحت هايمانوت نتسالاتهم بزي محرات نقوتلهم كنقروهم نقلو قطر زيولهم ساعات يموتو عشان سلستمئتن سلاسان شوعتن أو تركي دقيمو حيال كوينات أما أخليتي اللعال إذا قدس كوينات توهيلو زفلت زنورة نايت جيز حيال كوينات عشان سلستمئتن سلاسان شعتن ون حيال بردنا شوفونا يقتل اتقشي سلاتهم بزي محرات مقتال نقوتلو يبراتاتو عممو فيلسن فتار بزحت سلات خمز اللو وخستو علي جمر مخناتو كينات كاوز جمرو كوابي عزر عمد كوينو مني قندما مووغان مقلاسن فتيمو ما يقارصون عشان سلستمئتن أربعان أربعتن اتون كروسيدرز توهيلو مزفلطو زنورو كريستيان تقالستي نحنت ختما ملؤ نملؤ بحاو دحر مقصال اتما حصو سيروم نا وشتي اتيو او وشتي تا ختما صنحو كلهم حاتياتنياتات يوم توهيلو سلستامنه اتوم وتادرات بزي محرت نصنحون قتلو يجمرو بيمن أفتح عمرون تكن زمالو مشت تلاقي قتل خيلو حنت منم زي تفلت سويت خمس قتل خفلت انكلو بطعمي دنقص يمان صقام كتمتن كلو منم زي فلطو سدراتات امري تزحزي عمير امو كني علوم بيمننا فيلسن تمساسال حساب كم زحسولو يردهم اتوكينات توديو صحيك توص انكلا بيمن مستقشي باس ፈጣሪ ህፃውንቱን አንሽትን ክንቀትል ፈጽሞ ይደለናን ይሉ ስለዝኣመነ ግን ተቐሺ ምክትዖ ቅጽልን ከሎ ቤመንና ፊልሰን ኣብ ከም ዘለው ኩናት ክሳተፉ ስለዘይደለዩ ካብቲ ሰራዊትን ኩናትን ኢዶም ይወፁ ድሕሪ ሓደ ወርሒ እቶም ክልተ ዕርኽቲ ኣብ ኦስትሪያ ወፅሖሞ ንሰዓታት ተጓዒዞም ዋላ ሓደ ሰብ ክረኽቦ ይከኣሉን ኣብ መንገዶም ሓደ ገዛ ይረኽቡ እሞ ሰብ ክእልሹና ውሽጢ ከኣትዩን ከለዉ ክረኽቦ ይከኣሉን ኣብቲ ዓራት ዝነበረ ጨርቂ ቆልዕዎን ከለዉ ግን ብዘይተፈለጠ ሕማም ዝሞቱ ብዙሓት ሰባት ይረኽቡ عندت حنت خفت عرض دكيسوم زنورت سويت تنقسقاس مو بزحن كيتصنحت مليسات موت بيمننا فيلسن كل زليوم نجر دحر محاز اتجازاك أتيلهم وقعزو أم يعطلو أما درشة وحنت غت ماخذ صحن كلو حميمهم مويتهم كوارث سانو بزحات ساعتن مرحاني تتسانو لهم زحمهم مسوات ببقى نقولون اتهم تعنا زلهم دما كافت عدون خواتون زلعن خوهاون بزي مكورات صنا لمون يريقوهم انتاي كم استفتره نحاد جوهان زبال زعني حتى مو زي فلت حمام بسلسة عامة فرقان بفتنة تسفع فحكم زلون مدحانيت فتشمام كم زي رخولون يردهم سنكت حمام سويتون دوقون بيدو قورم كم استجددنوني نقرم دحرزي فرسك جزء يخدمو افتح الرشا سرح قول عن وراتهم من قسقسه كرؤنا مريت يودقمو افتح فاز نورات ملكت كريوان كلو كوكيناتهم لي طمزموصو كدعات مخونهم كل سوي فلد نايت بيت منغست غاردات يمطمو حيال بأس يجمر
ዴመንና ፌልሰን ሓያላት ተቓለስቲ ዋላ እንተነበሩ ልዑል ቁፅሪ ጋርድታት ግን ከሸንፉ ኣይከኣሉን። ኣብ መጨረሻ እውን ተታሒዞም ናብ እስር ቤት ይውሰዱ። ድሕሪ እዚ ካርዲናል ዝተባሃለ ቀሺ ረኺቦም እሞ ካርኦም ብምርኣይ ኣብቲ ግዜ ቅዱሳት ተዋጋእቲ ተባሂሎም ዝፍለጡ ነበሩ ወታደራት ምዃኖም ድሕሪ ምርግጋጽ ናብቲ ካርዲናል ይወስዶም። ኣብ ሰዓት እቲ ካርዲናል ኣዝዩ ሓሚሙ ብዙሓት ደኳትርን መገልገልትን ዓራት ከቢቦም ከድሕንወና መከሩ እዮም። እቲ ካርዲናል ብዛዕባ ናይ ቤመንና ፌልሰን ጅግንነት ብደንቢ ገይሩ ስለ ዝፈልጥ ሓደ ልኡኽ ተሂቦም እዚ ኩሉ ሕማም ዘለዓለት ጠንቋሊት እያ ሴብሬክ ናብ ዝበሃል ደብሪ ንክወስድዋ እሞ እቶም ኣብኡ ዘለዉ ፈለስቲ ናይ ሰሎሞን መፅሓፍ ተጠቒሞም ሓይላ ንኸጥፍኡላን እቲ ሕማም ሙሉእ ንሙሉእ ጠጠው ንኸብልዎን። ዴሜንና ፌልሰን ግን ነቲ ቤተ ክርስቲያን ምግልጋል ከም ዘቋረፁ ይዛረብዎ እሞ ተመሊሶም ናብ ቤት ማእሰርቲ ይኣትዩ። ኣብ ጥቖም ዝተኣሰረት ሓንቲ ንእሸይ ኣና ትበሃል ቆልዓ ሪኡ እሞ ቤመን ጠንቋሊት የላ ንኽትዛረብ ቃሳቒ መገዲዶሞ እምበር እዚኣ ፈፂማ ጠንቋሊት ክትከውን ኣይትኽእልን ኢሉ ንፌልሰን ይነግሮ። እቲ ምሸት ንሱ ክድቅሱ ከለዉ ብሕልሞም እቶም ኣብ ኩናት ሰዓት ዝቐተልዎም ሲቪላት እናዘከሩ ባሪሮም ይትስኡ። ድሕሪ እዚ ኣና እናኸይቲ ይሰምዓ እሞ ዝባና ብዝተፈላለዩ ቆስልታት ከም ዝተመልአ ይርኢ። ኣብ ዝቕፅል መዓልቲ ንዴቨል ዛክ ይፅውዕዎ እሞ እንድሕር ደኣ ንኣና ፍትሓዊ ፍርዲ ክህዋ ኮይኖምን ንሶም ዝገብርዎ ኩሉ ገበናት ተጠፊኡሎምን እቲ ልኡኽቶ ከም ዝቕበልዎ ይነግርዎ። ድሕሪ እዚ ምስ ዳብል ዛክ ናብ ሓደ ኦፊስ ይኸዱ እሞ ናብቲ ፈለስቲ ዘለውሉ ደብሪ ንክበፅሑ 6 መዓልቲ ጉዕዞ ከም ዝፅበዮም የረድኦም። እንተኾነ ግን ጆሃን እናቶም ክልተ ኣዕርኽቲ ዳብል ዛክ መሪፅዎ ናይ መንገዲ ብጣዕሚ ሓደገኛ ምዃኑ ስለ ዝፈልጡ ካሊእ መንገዲ ወይ ድማ እቲ መንገዲ ብደንቢ ገይሩ ዝፈልጦ ሰብ ንኽእልሹ ሓሳብ የምፁ። ድሕሪ እዚ ሞት ተፈሪድዎ ፍርዱ ቅበል ዝፅበ ዝነበረ ሃገሞራ ዝበሃል ገበነኛ ይረኽቡ። ሃገሞራ እቲ ከባቢ ብደንቢ ገይሩ ስለ ዝፈልጦ እንድሕር ደኣ ብሰላም ናብቲ ደብሪ እትይዎም ይግባይ ንኸቕርብ ከም ዝፈቕድሉ ይነግርዎ። ሃገሞራ ፈቓደኛ ይኸውን እሞ እንድሕር ደኣ ከምልጥ ሞኪሩ ግን ምሕረት ከይርአዩ ባዕሎም ከም ዝቆትልዎ የጠንቅዎ። ናብቲ ቤት ማእሰርቲ ይምለሱ እሞ እዚ ሕማም ዘምፀት ጠንቋሊት ኣና ስለ ዝነበረት ክወስድዋ ይምለሱ። ኣብ ምግቢ ሓዊሶም ዝተወሰነ መደንዘዝ ሂቦማ ስለ ዝነበሩ ዳብል ዛክ ሸንሸለታ ክፈትሐላ ቅደው ይብል እሞ ሃንደበት ብምትሳእ ሓኒቓ ክትቆትሎ ትሙክር። ጆሃን ጠጠው ንኸብላ እቲ ሸንሸል ይስሕቦ እሞ ተመሊሳ ናብ ልዕሊኡ ትነጥር። ቤመንና ፌልሰን ኣብ መንጎኣትዮም እውን ኣስሒቶም ናብ ጋሪ ንክሰቕልዋ ይግደዱ። ሒዞማ ካብቲ ከተማ ክወፁ ከለዉ ኩሉ ዝረኣያ ሰብ ኮሚደረን እምንና ደርወ ይፃረፋ። ኣብ ተመሳሳሊ ሰዓት እቲ ካርዲናል በቲ ሕማም ተሸኒፉ ይመውት። ኣብ መንጎ ጉዕዞኦም ጆሃን ኣና ከመይላ ከም ዝተተሓዘት ይሓትት እሞ ዳብል ዛክ ሓደ ግዜ ኣብ ኣፍ ደገ እቲ ቤት መንግስቲ እንታይ ቋንቋ ከም ዝኾኑ ዘይፍለጡ ቃላት እናተዛረበት ከም ዝተረኸበትን ድሕሪ 2 ሰሙን እቲ 3 ዓመት ፀኒሕኒ ሕማም ከም ዝመፀን ይረድኦ። ንሳ ዝተጠርጠረትሉ ዋና ምክንያት ግን ንሳ ዝኣተየቶን ከይዳቶ ዝነበረትን ቦታ ሕማም ተላዒልዎ ምፅንሕኡ። ጆሃን ድማ ኣብ ቁሸተይ ዝተረኣየት ጠንቋሊት ኣይነበረትን ግን እቲ ሕማም መፂኢሉ ጥርጥሩ ይገልፀሉ። ኣብ ተመሳሳሊ ሰዓት ፌልሰን ንቤመን ኣና ልዕሊ መጠን ጠንካራ ስለ ዝነበረት ገለ ችግር ከም ዘለዋ ርግፀኛ ምዃኑ ይነግሮ። ኣብቲ ግዜ ንሱ ሓደ ዘይተፈለጠ ሰብ ከም ዝከታተሎ ሙሉ ይስተውዕሉ እሞ ንክሕዝዎ መፃወድያ ከዳልዩ ይውስኑ። እታ ጋሪ ኣብ ማእኸልቲ መንገዲ ይገድፍዋ እሞ እቲ ዘይፍለጥ ሰብ ክቐርባ ክመኩር እንከሎ ቤመን ካርኡ ሒዙ ብምውፃእ ጠጠው የብሎ። ቤመን ኣብቲ ቤት መንግስቲ ነቲ ካርዲናል እናገልገለ ዝሰርሕ ዝነበረ ከይ ዝበሃል ቆልዓ ምዃኑ ይስተውዕል። ከይ ኣቦኡ ከምኦም ዝበለ ቅዱስ ወታደር ከም ዝነበረን ሕጂ ምስኦም ክዋጋእ ከም ዝደልን ይነግሮም። ፌልሰን ኣብ ቤት መንግስቲ ዘገልግል ነበረ ቆልዓ ወታደር ክኸውን ኣይኽእልን ኢሉ ቀልድ እንከሎ ከይ መሊሱ ይቕልደሉ እሞ ተናዲዱ ንዓስ ክኽፍትነካ ብምባል ካርኡ ንኸውፅእ ይነግሮ። ምቅላስ ክጅምሩ ከለዉ ከይ ዋላ ብደንበ ይዋጋእ ኣብ ትክክለኛ ሰዓት የስሕትን ይከላኸልን ስለ ዝነበረ ንነዊሕ ግዜ ከም ዝተላመደ ግልፂ ይኾነሎም። ጀማሪ ስለ ዝነበረ ፌልሰን ዋላ ይስዓሮ ዳእመር ቤመን ፃዕርካ እኹልዩ ምሳና ክትከይድ ትኽእል ኢሉ ይቕበሎ። እቲ ምሸት ኣብ ሓደ ቦታ ክዕርፉ ይውስኑ እሞ ቤመን ምግቢ ሒዙ ናብ ኣና ቀርቡ እንከሎ ንስኻ ጥዑይ ሰብኻ። ዳብል ዛክ ግን ብጣዕሚ ጨካን ሰብ እዩ። እቲ እዝዋኒ ዘሎ ቆፅሊ ብናቱ ጭካነ ዝመፅእ እዩ ኢላ ንቤመን ተረድኦ። ድሕሪ እዚ ኣና ኣብ ቁሸታ ጠንቋሊት ተባሂላ ዝተቐተለት ቆልዓ ታሪክ ክትነግሮ ትጅመር። ኣብ መጀመርያ ጠንቋሊት ኢሎም ስለ ዝኣመኑ ናብ ጅቡኣ ብዙሕ እምነት እዮም ናብቲ ሩባ ይደርብዋ። ግን ሓሚሳ ትወፅእ እሞ ብሂወት ትተርፍ። ግን ኣብቲ ዘመን ንሱ ኣብ ቃላይ ኣትያ እንድሕር ሓንቲ ጓል ተሪፋ ጠንቋሊት እያ ትበሃል ነይራ። ምንም ምሕረት ክንከይርአዩ ድማ ኣብ ዕንጨይቲ ሰቒሎም የቃፅልዋ። ዴመን እዚ ኩሉ ንዓኣ ከም ዘይገጥማ ቃልኣት የላ እሞ ተመሊሱ ምስቶም ካልኦት ኮፍ ክብል እንከሎ ዴቭል ዛክ እታ ጠንቋሊት ብጣዕሚ ሓደገኛ ምዃናን ነንባዕሎም ክተባልዖምን ክተባእሶምን ከም እትሞክር የጠንቅቆ። ኣብ መጨረሻ ኩሎም ክድቅሱ ስለ ዘይኽእሉ ሓደ ዋርድያ ክገድፉ ይውስኑ እሞ ጆሃን ፈቃደኛ ይኸውን። ኣብ ማእኸል ለይቲ ጆሃን እናሓለየ እንከሎ ዴቭል ዛክ ከብርዮ ይትስእ እሞ ጆሃን ብዛዕባ እታ ዝሞተት ጓል እናተዛረበ ኣና ንዓኣ ከም እትመስል ይነግሮ። እቶም ካርዲናላት እውን ኣና ፍትሓዊ ፍርዲ ከም ዘይህዋ ይፈልጥ እዩ። ምክንያቱ ነፃ ተባሂላ ጠንቋሊት ነፃ ሰዲዱ ተባሂሉ እቲ ህዝቢ ኣጻርቲ ካርዲናል ንኸይለዓል ይፍራሕ እዩ።
ዮሃን ኣብቲ ልኡኽ ተኽሳትፍ ከም ዘይደሊ ነጊርዎም ክኸይድ ክምክር እንከሎ ኣና ትፅውዖ እሞ ሓዲጓ ንኸይኸይድ ትልምኖ ክምልሰላ ቅርብ ክብል እንከሎ ግን ብኽሳዱ ሒዛ ስዒባ ምስቲ ሓፁር ተጋጨው ዳብልዛ ክሕግዞ ቀርብ እንከሎ መስቀሉን እቲ መፍትሕን ብምምንጣል በቲ መስቀል ኢዱ ወጊኣቶ በቲ መፍትሕ ተሓፁር ከፊታ ተምልጥ ቤመንና ፎልሰን ናይ ዴቪልዛክ ኣውያት ሰሚዖም ናብቲ ቦታ እናጎዩ ክመፅእ እንከለዉ ኣና ካብቲ ሓፁር ወፂኣ ኣምሊጣ ትፀንሕ ብርሕቐት እናጎየት ስለ ዝረአየዋ ስዒቦማ ናብ ሓደ ቁሸት ይኣትዩ ዝበለፀ ቦታ ንምሽፋን ይፈላለዩ እሞ ኣብታ ቁሸት ዋላ ሓደ ሰብ ክረኽቡ ብዘይምኽኣሎም ብጣዕሚ ይግረሙ ኣብ መጨረሻ ቤመን ሬሳ ሒዞም ካብ ሓደ ገዛ ዝወፁ ክልተ ሰብኡት ይርኢ እሞ ሰንኪቲ ሕማም ብዙሓት ሰባት ስለ ዝሞቱ ሰብ ከም ዘይርእዩ ኣለዉ ይርድኦም ከይ ንኣና ብሓደ ኣንጎሎ እናጎየት ይሪኣ እሞ እቶም ካልኦት ይነግሮም ተቐዳዲሞም ክሕዝዋ እንከለዉ ግን ሓንቲ ዝሓመመት ቆልዓ ኮይና ትፀንሕ ድሕሪ እዚ ኣና ናብ ጎየት ካብቲ ቁሸት እንትትወፅእ ይርእዋ እሞ ስዒቦማ ናብቲ ጫካ ኣትዩ ቀልጢፎም ንኽረኽብዋ ደጊሞም ይፈላለዩ እሞ ከይና ዮሃን ብጣዕሚ ብዙሕ ቁፅሪ ዘለዎ ሬሳ ዝመልአ ጉድጓድ ይረኽቡ መብዛሕትኦም ነበርቲ እታ ቁሸት ብሰንኪቲ ሕማም ሞይቶም ኣብቲ ቦታ ከም ዝተጓሓፉ ይርድኦም ፌልሰንና ቤመን ሓደ ኸልቢ ሬሳ እናበልዐ ይረኽቦ እሞ እቲ ሒዞሞ ዝነበሩ ሓዊ ገይሮም ይፈራርሕዎ ዮሃን በቲ ወገን ናይ ጓሉ ድምፂ ሃንደበት ክሰምዕ ይጅምር እሞ እናሰዓቦ ክኸይድ እንከሎ ብሓሳቡ ኣብ ቅድሚቱ እናጎየት ክሪኣ ይጅምር እናጎየ እናሰዓባ ይፀንሕ እሞ ለካ ዮሃን ጓሉ ኮይና ትርእዮ ዘላ ከዩ ነይሩ ደንጊፁ ግምጥል ክብል እንከሎውን እንከይፈለጠ ብኻርኡ ገይሩ ይወግኦ እሞ ዮሃን ሞይቱ ናብ መሬት ይወድቕ ከይተደናጊፁ ነቶም ካልኦት ይፅውዖም እሞ ኩሉ ዘጋጠመ ነገር የረድኦም ቤመን እቲ ሬሳ እናፈተሸ ፌልሰን ድማ ንኣና ክእልሻ ይፀንሕ እሞ ኣብ ሓደ ፀጊዕ ይረኽባ ግን ፍሉይ ጉልበታት ተጠቒማ ናብ መሬት ትድርዮ እሞ ኣብ ልዕሊኡ ኮፍ ኢላ ክትሓንቆ ትሞክር ቤመን ካብ ልዕሊኡ ኣልዒሉ ምስ ኣብ ጥቕኡ ዝነበረ ኮኺ የላጋዕ እሞ ምንም ከይኮነት ትትስእ እቲ ተውፅኦ ዝነበረት መፍርሒ ድምፂ ቋሪፃ እናኸየት ዳብልዛክ ንኸይጎድኣ ፈሪሓ ከም ዝሃደመት ተጨቢጣ ክተረድኦም ትሞክር ኣብ መጨረሻ እቲ ለይቲ ተወዲኡ ፀሓይ ትወፅእ እሞ ኩላቶም ተኣኪቦም ንኖሃን ይቐብርዎ ዳብልዛክ ዮሃን ክመውት ዝኸኣለ ሰንኪታ ውሽጢ ልቦም ዘሎ ድኽመት ትርእን ኣንጻሮም ክትጥቀመሉ ትኽእልን ጠንቋሊት ምዃኑ ይረድኦ ጉዕዞኦም ቅፅሉ እንከለዉ ኣና ምስ ቤመን ምዝራብ ትጅምር እሞ ንኹሉ ዝገበረላ ነገር እናመስገነት ዴቪልዛክ ብዛዕባ ዝተዛርቦ ሓሶት ምዃኑን ከምኡ ዘሎ ክጎድኣ ስለ ዝደልየን ምዃኑ ድሕሪ ምርዳእ ሓዚኑ ስለ ዝነበረ ኢዳ ንክሕዞ ሓቲታ ኢዳ ትሰደሉ ቤመን ግን ብዘፅልእ መንገዲ እናጠመታ ፈረሱ ጠጠው ኣቢሉ ንድሕሪት ይተርፍ ኣብ ተመሳሳሊ ሰዓት ዮሃን ክመውት ዝኸኣለ ሰንኪ ኮይኑ ዝስምዖ ዝነበረ ከይ ኣብ ሕማቕ ሙድ እዩ ዘሎ ድሕሪ ዝተወሰነ ግዜ ኣብ ሓደ ገደል ክበፅሑ እንከለዉ ጠጠው ይብሉ እሞ እቲ ክሸግርሉ ዝኽእሉ ድልድል ብጣዕሚ ኣሪጉን ኣብ እዙይ ሕማቕ ዝበሃል ኩነታትን ይፀንሖም ሃጓሞራ እውን ቅድሚ ሕጂ ብኡ ክሓልፍ እንከሎ ኣብዚ ፅቡቕ ኣብ ዝበሃል ኩነታት ከም ዝነበረ ይምሕለሎ ግን ቤመን ምንም እንከይፈርሐ ንኹሎም ቀዲሞም ፈረሱ እናመርሐ ይሓልፍ ኣብ መጨረሻ ቤመን ምስ ፈረሱ ናብቲ ፀራራ ኣንፈት ይበፅሕ እንተኾነ ግን ናይቲ ድልድል ገመድ ቀስ እናበለ ከም ዝብጠስ ዘሎ ፈፂሞም የስተውዓሉን ድሕሪዚ ከይና ቤመን እቲ ጋሪ በቲ ድልድል እናመርሑ ክወስድዎ እንከለዉ እቶም ካልኦት ብድሕሪት ኮይኖም እቲ ክብደት ነቲ ድልድል መሊኡ ንኸይበጥሶ ብድሕሪት ብገመድ እናጎተቱ ከካፍልዎ ይምክሩ ብዙሕን ከይፀንሐ ዴቪልዛክ እቲ ገመድ ኢዱ ሓርሒሩ የድምዮ ስለ ዝነበረ ክሰዶ ይግደድ እቶም ብገመድ ሒዞሞ ዝነበሩ ሰባት ኣብ ልዕሊ እቲ ጋሪ ዝነበሮም ቁፅፅር ሙሉእ ንሙሉእ ይስእኑ እሞ ቤመንና ከይ ብፍጥነት እቲ ጋሪ ሒዞሞ ክሸግሩ ይምክሩ ክልቲኦም ወዲቖም ካብቲ ድልድል ኣብ ተመሳሳሊ ሰዓት ይፀድፉ እሞ ኣና ብዝገርም ጉልበት ንከይ ሒዛ ብሓንቲ ኢዳ ሰብሲፋ ናብቲ ድልድል ትምልሶ ቤመን ኣብ ጫፍቲ ድልድል ብምንጥልጣልን ባዕሉ ፅዒሩ ብምውፃእን ነብሱ የድሕን ቅሩተይ ድሕሪ ምርግጋዕ እቶም ኣፍራስ ብቕድሚት ኮይኖም እንትጎቱ እቶም ሰብኡት ድማ ብድሕሪት ኮይኖም እናደፍኡ እቲ ጋሪ ከሽግርዎ ይመክሩ እቲ ኣሪጉ ዝነበረ ጣውሉ እናተሰበረ ነቲ እግሪ ጎማ ቐርቅሮ እንከሎ እቶም ሰባት ምድፍኦም የቋረፁን ኣብ መጨረሻ እውን ኛው ጫፍ የብፅሕዎ ኩላቶም እቲ ገመድ ክብጠስ ከም ዝቐረበ የስተውዕሉ እሞ ኣና እቲ ሓፁር ዘቐለለ ንክኸውን ንኸውፅዋ ትነግሮም ግን ነሳቶም ከይሰምዕዋ ምድፍኦም ይቕፅሉ እሞ እቲ ድልድል ተበጢሱ ሙሉእ ንሙሉእ ክፀድፍ እንከሎ ሸጊሮም ይፀንሑ ከይ ህይወቱ ስለ ዘድሓነሉ ንኣና ከመስግና እንከሎ እቶም ካልኦት ናይ ዴቪልዛክ ኢድ ኣልኮል ገይሮም ይሕክምሉ ገዝኦም ክቕፅሉ እንከለዉ ሓያል ዕምብሮ ወይ ድማ ግመ ኣብ ቅድሚኦም ዘሎ ነገር ንኽርእዩ ኣቸጋሪ ይኾኖም ሃጋሞራ እቲ መንገዲ ከም ዝፈልጦ ግን ድማ ብዙ ዕምብሮ ዝኽርኢ ከም ዘይክእል ይነግሮም እሞ ክሳብ ፀሓይ ትወፅሎም ኣብቲ ማእኸል ጫካ ክሓድሩ ይውስኑ ኣብ ማእኸል ተለይቲ ቤመን ናብ ኣና ይኸይድ እሞ ንከይ ከመይ ጌራ ብቐሊሉ ብሓንቲ ኢዳ ክተልዕሎ ከም ዝኽኣለት ይሓታ ኣና ድማ እቲ ሒዝዎ ዝነበረ ሓዊ ናወልዕትን ናጥፍአትን ጠንቋሊት ምዃና ይኣመንቲ ኮይኑን ተፍርሑላት ኮይና እንትሓቶ እሞ እቲ ሓፁራ ዝሽፍን ኬንዳ ብምውራድ ትሰምዖ ዝደለየት መልሲ ይህባ እቲ ምሸት ንሱ ከመነታዊ ኩናት ሰዓት ዘቐተላ ምስኪን ሰበይቲ ይዝክር ግን ሕዚ ገፃ ናብ ናይ ኣና ይቕየር እሞ ዘፍርሕ ነገራት እናገበረት ይርአ ኣብታ ሰከንዲ ንሳ ቤመን ክትስእ እንከሎ ሃጋሞራ ንኣና ቅትላ እናተዳለየ ይርኦ እንታይ ከም ዝገብርሎ ክሓቶ እንከሎ ንኹላቶም ከይቀተለቶም ቅትዋ ከም ዘለዎም ይነግሮ እሞ ክትኩሰላ እንትብል ፎልሰን ኣብ መንጎ ብምእታይ ጠጠው ይብሎ ሃንደበት ኣና ዓዊላ ምእዋይ ትጅምር እሞ ኣብቲ ጫካ ዝነበሩ ብዙሓት ተዃሉ ኣብያታ ይቕበልዎ
እቶም ተኻሉ ብብዙሕ ቁፅሪ ብዝተፈላለየ ኣንፈት ክኸብዎም እንከለዉ መሳርሒኦም ወፂኦም ይዳለዩ ኣና ዝኾነ ድምፂ ብምውፃእ ንኸጥቁዕ ነቶም ተኻሉ ድምፂ ትቦም እሞ እቶም ሰባት መሳርሒ ተጠቒሞም ነብሶም ዘይከላኸሉ ካሊእ መማረፂ ይነብሮምን ሃገሞራ እቲ ሒዝዎ ዝነበረ መሳርሒ ብፍጥነት ስለ ዘይተጠቐመሉ ሓደ ተኹላ ብእግሩ ሒዙ ጎቲቱ ክወስዶ ይሙክር ግን ደብል ዛክ ካራ ሒዙ ብምምፃእ ነቲ እንስሳ ቀቲሉ ንሃገሞራ የድሕኖ ካሊእ ተኹላ ንከይ ኢዱ ነኺሱ ናብ መሬት የውድቆ ግን ፌልሰን ኣብ ሰዓታ መፅኡ ነቲ ተኹላ ብምቕታል ንከይ የድሕኖ ብዙሓት ተኻሉ ብሓደ ግዜ ንቤመን ከጥቅዕዎ ይሞክሩ ግን ምንም ከይተቸገረ ንኩሎም ይቐትሎም ወዲእናዮም ኢና ኢሎም ክረጋግዑ እንከለዉ ግን ተወሰኽቲ ተኻሉ እናነቆዩ ናብኦም ገፅ እንትመፁ ይሰምዑ ካብኦም ንምርሓቕ ተፋጢኖም ናብ ፈረሶም ይስቀሉ እሞ ጋሮም እናጎተቱ ከምልጡ ይሞክሩ ግን እቶም ተኻሉ ብልዑል ቁፅሪ ጎና ጎኒ እናሰዓቦም ይጸንሑ እቶም ተኻሉ ኮነ ኢሎም ነቲ ብድሕሪት ዝነበረ ሃገሞራ ካብ ፈረሱ የውድቕዎ እሞ እቶም ካልኦት ከም ዝተረፈን ከይስተውዓሉ ሓዲጎም ይኸዱ እቶም ተኻሉ ብዘፍርሕ መንገዲ ገጾም ምስ ተቐየረ ንሃገሞራ ነኺሶም ይቐትልዎ ቤመን እንታይ ከም ዝተፈጠረ ይስተውዕል እሞ ክምለስ ክምኩር እንከሎ ፌልሰን ጠጠው የብሎ ምክንያቱ ሃገሞራ ብሰዓት ሞይትኡ ክሕግዝዎ ይኽእሉን እዝቕፅሉ ንጎ ፀሓይ ወፂኣ ኣብ ሓደ ቦታ ከዕርፉ እንከለዉ ብጣዕሚ ተናዲዱን ተሰላችን ዝነበረ ቤመን ሓደ መሳርሒ ብምልዓል ንኣና ክቐትላ ይዳለ እሞ ደብል ዛክ ኣብ ቅድሚቱ ጠጠው ይብሉ እሞ ኣብቲ ደብሪ ንክንበፅሕ ቅርብቶ የቐሪና ንኣና ሕዚ ተቐቲልናያ እውን እቲ ሕማመይ ክነቋርፁን ኢሉ ጠጠው ከብሎ ይሙክር ቤመን ንኡ ከይሰምዐ ስሒቡ ይደፍኦ እሞ ንኣና ክትኩሰላ እንትሙክር ዓርኩ ፌልሰን እናተኸላኸለላ ይጸንሕ ናፍቲ ደብሪ ቀሪቦም ከም ዘለዎ እውን ብርሑቕ ብምምልኻት የርእዮ እሞ ጠጠው ንኸብል ይእምኖ ንዝተወሰኑ ሰዓታት ድሕሪ ምጓዓዝ ኣብቲ ደብሪ ይወፅሑ እሞ ግን ድማ ዝቕበሎም ዋላ ሓደ ሰብ ኣይነበረን ከይ ብመሽኮቶ ኣቢሉ ብምእታይ እቲ ማዕፆ ብውሽጢ ከፍተሎም እሞ ኩላቶም ናብ ውሽጢ ይኣትዩ እናብ ጎዩ ናብ ውሽጢ እዚ ቤተ ክርስቲያን ክኣትዩ እንከለዉ ሰንኪቲ ሕማም ኩሎም እቶም ፈለስቲ ሞይቶም ይጸንሕዎም ቤመን ካብቲ ቦታ ክኸይድ ስለ ዝደለየ ንዴብል ዛክ ምስኡ ንኸይድ ይነግሮ እሞ ንሱ ግን ምፅላይ ይቐፅል ምስኡ ዝፅሊ ዝነበረ ሓደ ድምፂ ይሰምዑ እሞ ሓደ ካብቶም ፈለስቲ መሊኡ ከም ዘይሞተ የርእዩ ንሱ እውን ከምቶም ካልኦት ፈለስቲ ቅድሚ ምማቱ ኢዱ ናፍቲ ኣብ ጠረጴዛ ተቐሚጣ ዝነበረት መፅሓፍ ይጥቁመሎም ዴብል ዛክ እሱ ናይ ሰሎሞን መፅሓፍ ምዃኑን እታ ጠንቋሪት ንምድኻም ክትጥቀምሉ ከም ዝኽእሉን የረጋግፀሎም ኩላቶም እናብ ጎዩ እንደገ ይወፁ እሞ ዴብል ዛክ እቲ ስነ ስርዓት ቅድሚ ምጅማሩ ፀበል ናፍቲ ኣና ተኣሲራህሉ ዝነበረት ሓፁር ይድርቢ እቶም ኣፍራስ ምድንጋፅ ክጅምሩ እንከለዉ ኣና ንዴብል ዛክ ሓጢኣተኛ ኢላ ትፅውዖ ምክንያቱ እቲ ቤተ ክርስቲያን ልዕሊ እቲ ሕማምን ኩናትን ብዙሓት ሰባት ይቐቲሉ ዴብል ዛክ ንዓን ከይሰምዐ መፅሓፉ ምንባቡ ቅፅል እንከሎ እቶ ኢዱ ዝነበረ ቆስሊ እናቃፀለት ጠጠው ንኸብል ክተገድዶ ትሞክር ድሕሪ እዚ ኒኬምን ንዓይ ብምድሓን ጥራይ እቶም ኣብ ኩናት ዝቐተልካዮም ብዙሓት ሰባት ክትከሓስ ብምሙካርካ ደንቆሮ ኢኻ ኢላ ትፀርፎ ድሕሪ እዚ ኣብ ኩናት ሰዓት እቲ ቀሺ ዝዛረቦ ዝነበረ ዘረባታት ቃል ብቓል ትደግም እሞ ጠንቋሪት ኮይና ክትፈልጦ ትኽእል ነገር ስለ ዘይነበረ ኣብቲ መፅሓፍቲ ኢልሽ እሞ ኣና ሓደ ጥንታዊ ሰይጣን ከም ዝተቆፃፀራ ይርድኦ ናይቲ መፅሓፍ ገጻት ገንፂሉ ነቲ ሰይጣን ከጥፍኦ ዝኽእል ድጋም ምድጋም ክጅምር እንከሎ ግን ኣና እቲ ሓፁር ክንቕንቆን ከላ ሓያል ንፋስ ይመፅእ እሞ ኣብ ልዕሊኦም ብዙሕ ደመና እናተኣክበ እቲ ሰማይ ይፅልምት ገጻ ናብ መፍርሒ ሰይጣን ይቕየር እሞ እቲ ሓፁር ኣቃፂላቶ ምንም ከይመሰላ ትወፅእ እቶም ወታደራት ጠጠው ከብልዋ ይምክሩ ግን ድማ ንዓኣ ዝኸውን ሓይሊ ኣይነበሮምን ግን ትኩረታ ተሰሪቓን ከላ ዴብል ዛክ ፀበል ይድርብየላ እሞ መንፈረፅያ ነፊራ ትሃድም እቶም ሰብኡት ተወሳኺ ፀበል ንምእላሽ ናብ ጎይና ውሽጢ እቲ ቤተ ክርስቲያን ይኣትዩ እቶም ካልኦት ከይ ኣብኡ ክመውት ስለ ዘይደልይዎ ንኸምልጥ ይነግርዎ ንሱ ግን ንዕኦም ንኽሕግዝ ጥራይ ሂወቱ ሓደጋ ንምእታይ ድልው እዩ ነይሩ ድሕሪ እዚ ቤመን ክመውት እንከሎ ሰብኣይ ኮይኑ ጥራይ ዘይኮነስ ቅዱስ ወታደር እውን ኮይኑ ንክኸውን ይሾሞ ግን ኬመን ዝግብኦ ኮይኑ ስለ ዘይተሰምዖ ሕጉስ ኣይነበረን ፈልሶን እውን ኣብቲ ምሸት ንሱ ብዘካይዶ ቃልሲ ከም ዝግብኦ ይነግሮ ድሕሪ እዚ ነታ ሰይጣን ተቐይራ ዝነበረት ኣና ምእላሽ ይጅምሩ ምክንያቱ ናብኡ ክትመፅእ ደልያ ከም ዝነበረት ግልፂ እዩ ነይሩ ሃጋሞራና ጆሃን እቲ ጉዕዞ ጠጠው ክብልዎ ክምክሩ እንከለዉ እያ ቀቲላቶም ብሓደ ክፍሊ ሓደ ፈላሲ ምስ ወንበር ተኣሲሩ ኣብ ጠረጴዛ ሞይቱ ይረኽቦ እሞ እቲ ናይ ሰሎሞን መፅሓፍ ኮፒ ገብሮ ከም ዝነበረ ይርእዩ ኣብቲ ክፍሊ እናተንቀሳቐሱ ብዙሓት ፈለስቲ ኮፒ ናይቲ መፅሓፍ እናሰርሑ ከም ዝሞቱ ይርእዎም እቶም ፈለስቲ እቲ መፅሓፍ ናብ ዓለም ሙሉእ ንክሰድዎ እዮም ኮፒ ዝገብርዎ ነይሮም ግን እቲ ሸይጣን ናብቲ ቦታ ክመፅእ ስለ ዝደለየ ንኣና ጠንቋሪ ተምሲሉ ንኽትሕከም ናብኡ ንኽትውሰድ ገይርዋ ድሕሪ እዚ እቲ ሸይጣን ኣብ ልዕሊኦም ይርእዎ እሞ ዴብል ዛክ እቲ መፅሓፍ ምንባብ ክጅመር እንከሎ ዝተፈላለየ ነገራት እናደረበ ጠጠው ከብሎ ይምክር ድሕሪ እዚ ኩሉ ኮፒ ዝግበር ነበረ መፅሓፍቲ የቃፅሎ እሞ እቶም ፈለስቲ ኣብቲ ሞይቶም ሙሉ ዝነበሩ ከም ዘየለዎ የስተውዕሉ ዴብል ዛክ እቲ መፅሓፍ ምንባቡ ቅፅል ክምክር እንከሎ ሓደ ካብቶም ሞይቶም ዝነበሩ ፈለስቲ ንዴብል ዛክ ከጥቅዖ ይምክር ደሜን ንዑ ክከላኸለሉ እንከሎ እቶም ዝተረፉ ሞይቶም ዝነበሩ ፈለስቲ እውን በቲ ላዕሊ ምንቅስቓስ ይጅምሩ ድሕሪ ብዙሕ ባእሲ ቤመን ርእሶም ተቆሪፅካዮም ከም ዝሞቱ ይፈልጥ እሞ እቶም ካልኦት ተመሳሳሊ ንኽገብሩ ይነግሮም ዴብል ዛክ እቲ መፅሓፍ ምንባቡ ቅፅል እንከሎ እቶም ካልኦት እቶም ፈለስቲ ርእሶም እናቆረፁ ይቐትልዎም ኣብ መንጎ ዴብል ዛክ ነብሱ ካብቶም ዘንቡታት ንምሕላይ እቲ ዘንበቦ ነበረ መፅሓፍ ተጠቒሙ ከቆም ይግደድ ሓደ ካብቶም ፀላእቶም ንቤመን መሬት እንተውድቆ ካልኣይ ድማ በቲ መፅሓፍ ተቢሉ ንከይ ይስሕቦ
كالي بلعلي أو لعل فيلسن بمعلاو كراجيرو يوقو فيلسن ولا يقتلو دا أمبر أزيو تقوديو نيرو بتصايونا ودا أزرئي بيمن حبو يملا أمو نتوم سترفو زموتو فلسطين تقالس اتسيطان دي ديفل زاك متين تقتلو يرأيون كينا بيمن اتومنا مترشا فلسط قتلو من كلو اتسيطان تمتحف كل إلاي مكرمو إيديك أتسلو نخيل إلا اتا متحف بيمن يقترامو تناديدو نبيمن بخصاد حانيقو نلعلي سفسفو عالم زنورو كوبتات كلهم كم زدفو من اتاوز زلا كوبي اتانا يمترشا استرفت مخانان ناردو مليو قتلو يدالمو فيلسن بزمتين كيتو هالي حيزونا مريتي ودا فيلسن كل تجزب تيستو على يوقعيو دا أمبر من ميتو قدن امترشا بمنفرو يتقلو مو حموغش ترايك ساوز ترفك أتسولي قتلو افتا ساعات نسا اتا متحف العلو كيمن باو قتلن كلو تطو كبلو يمكر جن بيمن افتا تخكلين ساعات متيو دفئنا من دقيت أقعمو منفرو بخراجيرو مستمن دقيت أوقو بيمن ولا بتدقاقا مخودي وقع دا أمبر كي تا متحف من باو قصاوز ودق مستمن دقيت طاوي قيحزو كي من باو وديو أمين كولين كلو اتسيت أنا في رخملت يمكر جن كاوشتو حد دمي قبراني واتسمو أما ترشا تتوكسي موت كي بيمن دحن تقونين مرأينا وقيمة سمو نا أنا نخحليان نخنكا أخواني نقرو أما ترشا أنا ناكي كارو أما مقاورو مقميتهم نخلاتهم يقوروهم أنا نخلو زقور لانا جرى مسكيناتهم اتحمام وزطفو العدي حد شوت مجمار مسكي فرزانا قالوات كتكيدين كلا اتفيلم يودا فاتيخمون تزناقعهم لون كتكون تسفاي كبر كساو حيزنا رأقمو تتصنيحكم كحسر تخنديكم التوبو أو كومنت تصحفوا لي بوغني شو منتي ويغ حالفي بخالقات فيلمتات دقيم نغسان رخو سنايتون